Camel Pictures. ደሓን፣ ደሓን ክነግረኪ እየ። ደሓን እባ ኣይትበለኒ። ንምንታይ በይንኻ ትሓምም? ጓሂ እኮ ቀታሊ ሕማም እዩ። መድሃኒት ዘይርከቦ ቀታሊ ሕማም እኮ ደኣ። ሕጂ ኣይነግረክን እየ እዛ ጓል። መዓስ ደኣ? ገዛ ትፈልጥዮ ዲኺ? እወ፣ ፈልጦ። ኣብ ከተማ እንዳ መሻጢት ኣሎ። ሓብርኒ። ሓብርኒ ሕጂ ኸደ። እንታይ እሞ ክትብልያ ኢኺ ትብርኽቲ? ዘይመሊስኪ ክትጉሂ ኢኺ። እምበኣር ምስኣ ኸኣ ኣይጠዓሞን። ከምኡ እዩ ዝመስል። ብሓፈሽኡ ሲ ከምዚ ቀጨውጨው ገለ እዩ ዘብሎ ዘሎ። እሞ ገዛኻ ተመለስ ዘይትብሎ? ኣብ ገዛኻ እየ ዘለኹ፣ ናብዚኣ ምጻእ። እ? ኢሂ እንታይ ኾንካ እ ትብል? ኣብ ገዛኻ እየ ዘለኹ፣ ናብ ገዛኻ ምጻእ። እፈልጥ፣ እፈልጥ እየ ብርኽቲ ሓፍተይ፣ ግን ሕጂ ይመጸክን እየ። ኣንታ እንታይ ክመስለኒ ደኣ? ዋ፣ ቢንያም፣ ዓርኩ እኮ እዩ ደስምዕ። መዘና እኳ እዩ ትጋገ ኣለኻ ኢሉ መገዲ የማን ደትሕዝ። ሓቅኺ እንዲኺ፣ ግና ዘይጸዓርና ኸኣ ኣይኮናን። ምዃን ደኣ ኣቢና እምበር። ፈጺሙ ዘይከውን ነገር እዩ እዚ። ዘይከውን? ብሓደ ህይወት ዘይብሉ ሰብስ ህይወትኩም ከተበላሽዉ? ተበላሹ እንድዩ። እንታይ ዶ ተሪፍዎ እዩ? ከመይ ኢሉ ምኹስኽ? ከመይ ኢሉ ምስ በዓል ብርኽቲ ምውሳኽ ደሎ እዩ? ሃባ ንታክሲ፣ ሃባ ንመሸጢ፣ ሃባ መቐነዲ። ዋእ! ኢለኪ እንዴ? ኢለኪ እኮ እየ ትብርኽቲ ሓፍተይ። ንዓይ እኮ እየ ክረክብ ዘይደለየ። ሰይጣን ኮይነ እንድየ ዝረኣየ ዘለኹ። ንዓይ እኮ እዩ ጸሊኡ። እሞ ንዓኺ ጸሊኡሲ ገዝኡ ክገድፍ? ደቁ ከጥንጥን? ኣቲ ሶል እንታይ ትገብሪ ኣለኺ? ባዕልኺ ክትፈልጢ እውን እኮ መልሲ እዩ። ኣብ ምንቲ ምንታይ ኢኸ እዚ ኩሉ? ክንዲ ዘፍቀርኩ፣ ክንዲ ልበይ ዝሃብኩ? ኣታ ሳይሞን፣ እምበር ዶ ቁሩብ ርድኣካ ኣሎ እዩ? ወላ ንሕና እኮ ኣይንሓፊርና። ኣነ ናይ ልበይ እየ ዝነግረካ ዘለኹ። ዓርክኻ እንታይ እዩ ዝገብር ዘሎ ክብሉኒ ከለዉ፣ በቃ፣ ዓርከይ ኣይኮነን በሎም እዩ ዝመጸኒ። በቃ፣ ናይ ብሓቂ እየ ዝሓፍር ዘለኹ እብለካ ኣለኹ። በሎም እንዶ እንታይ ዘሕፍር ኣለካ? እንድዒ፣ እንታይ ድየ ዝሰምዕ ዘለኹ? ብርኽቲ፣ ኩሉ ትሰምዖ ዘበለ ሓቂ እዩ ማለት ኣይኮነን። ምኽንያቱ ኣዝያ ሕማቕ እያ ዘላ። እሞ ኣነ እኮ ኣይኮንኩን ሕማቕ ከም ትህሉ ገይረያ። ባዕላ እያ ፈጢራቶ። ስምዒ እስኪ፣ ሙሉእ መዓልቲ ህልም ኢልኪ ክትውዕሊ፣ ሓደ ኣፊቱ ቅያር ክዳውንቲ ሒዝኪ ዘይትኸዲ? ቅያር ክዳን እንታይ ኢለ ሒዘ እዩ ዝኸይድ? እንታይ እዮም ዝብሉ ኣቦታትና? ዓሻ ደሓን ኣሎ፣ ዘመድ ዓሻ ከፊእዎ ኣሎ ድዩ ዝበሃል? ስለዚ እሞ እንታይ ክምልሰልኪ ትብርኽቲ ሓፍተይ? ዋ፣ ሓፍተይ እንዳበልኩ ከመይ ጌርኪ ጓና ትብለኒ ትብልኒ ኣለኺ? ኣታ በጃኻ በስመ ኣብ በል፣ እመጽእ ኣለኹ፣ እመጽእ። ሕጂ ክመጽእ እየ። ዋላ ኣይትምጽኢ ይብለኪ ኣለኹ፣ ዋላ ኣይትምጽኢ። ዝግድሰኒ እንተኾይኑ ጎይትኦም ከዓ ክትርእይኒ ኢኺ። ዋ። እወ። ኣቦኻ ኣንጸርጺሩ። እዋይ። ህይወት ጣዕሚ መቐረቱ ኣበይ ኢልዎ ልበይ፣ ተስፋ ኣልቦ ኮይኑ ተደፊኑ ቀልበይ። እምነተይ ቀንጢጠ ርእየዮ ከም ዋዛ፣ ምስ ቆረረ ውሽጠይ፣ ምስ ወረሮ ቃንዛ፣ ተመንየ ላዛ። ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈዶ መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ቢኒ፣ ብልቦና ይኹን ብፍልጠት ከም ተዕብየኒ እፈልጥ እየ። ክላእ። ኣነ ደኣ እንታይ ልቢ ኣለኒ ሳምሩ? ኖ፣ ካብቶም ብኣብነት ዝጥቀሱ ለባማት ሰባት ኢኻ። ግን ሓደ ሓደ ግዜ ዋላ እቲ ለባም ይጋገ ስለ ዝኾነ እየ ዝዛረበካ ዘለኹ። እምበር እዚ ንዓኻ ጠፋእካ ኢለ ኣይኣምንን እየ። We are sorry, the number you dialed is busy right now. You may try again in a few minutes. ዘይትቕበል ኣታ ቢኒ፣ ንሰብ እኮ ካብ ክትዓጽዎ እቲ ዝስምዓካ ክትዛረቦ ይሓይሽ። ከተዘራርበካ ሃረር እንዳበለት ክትዓጽዋ እንከለኻ ኩሉ ነገር እኮ እዩ ዝዕጾ። ቢኒ፣ ፕሊዝ፣ ፕሊዝ ተቐበላ። ኣንቲ ቅበላኒ። ዋንታ ቢኒ፣ ተተቐቢልካያ እኮ ትኸስሮ ነገር የለን። ደሓን፣ ደሓን ሳምሩ፣ ግደፍኒ ጥራይ። እንታይ ደሓን ደኣ? ኣብ ርእሲ ጭንቀታ ጭንቀት እንተወሰኸት እኮ ዜሩ ዜሩ ንዓኻ እዩ እቲ ክሳራ። ስለምንታይ ትጉዳእ? ናታ ጉድኣት እኮ ናትካ እውን ጉድኣት እዩ። ተመሊስካ ትረድኦ ሓዲግካዮ ትእቶ ድዩ ዝበሃል? ቢኒ ሓወይ፣ ተመሊሱ ዘጣዕሰካ ነገር ኣይትፈጽም። ሰብ ኣብ ዝኾነ ይኹን እዋን ዘጣዕሶ ነገር ክፍጽም የብሉን። ዘየጣዕሰካ ነገር እንተጌርካ ኮሪዕካን ተሓቢንካን ኢኻ ትነብር። ይቕሬታ፣ ዝደወልኩምሉ ዓሚል መልሲ ክህብ ኣይከኣለን። ብኽብረትኩም ጸኒሕኩም ደውሉ። ኣንቲ ሰሉ ጓለይ፣ ንሓዳር ዝመረጽክዮ፣ ዘፍቀርክዮ፣ ጸጽቡቑ ጥራይ ዲኻ ትነግሮ? እቲ ንኻልእ ሰብ ዘይንገር እውን ንዑ ትነግሮ ኢኻ። ናተይ ኢልካ ንዝመረጽካዮ ትሓብኣሉ ተኾንካ፣ ተነቃፊ እዩ። ኣጆኺ። ሕራይ። ሕራይ። ጥራይ እዚ ኣበባ ክርእየኒ እምበር፣ ካልእስ እደለኹን። ኣታ እዛ ጉማማ ሕጂ ከ እንታይ ኮይና? ሃለውለው ክትብል እያ። ሕጂ ባዕልኺ ዘምጻእክዮ ሞሲባ እዩ ኮይስ ሓኪዋ ኣሎ ማለት እዩ። ሄሎ። ስማዕ እንዶ። ሄይ፣ እዛ ሓፍተይ፣ ናብ መን ደዊልኪ ኣለኺ? ቶማስ ዘይኮንካን? እሞ ሰላም ቶማስ በረኸት ኢልክስ ብኽብረት እየ ጅምሪ። ሓደ ክብረት ሰብ ዝበሃል ዘይብልካስ እንታይ ክብረት ኣፍሊጥካ እዩ? ምሽ ዶ? ኣታ ኣይትስሓቕ፣ ኣይትስሓቕ። ክስሕቕ እየ እምበር፣ እ? ወይዘሮ ሶልያና፣ ክስሕቕ እየ እምበር እንታይ ደኣ? ኣነ እኮ ከማኺ ኣይጓሃኹን። ኮነ ኢልካ ንኽጉሂ ኢኻ ከምኡ ጌርካ ሓቀይ? ኖ፣ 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 ኖ። ክትሕጎሲ እምበር። ተሓጒስኪ ዶ ኣይኮንክን ዘለኺ? ኣታ ስምዓኒ እሞ ስምዓኒ። ሓንቲ ሕቶ እየ ክሓተካ ሕጂ። ጠዋሊ። ኣነ ኸኣ ንሓንቲ ሕቶኺ ሓንቲ መልሲ ክህበኪ እየ። ተዘይ ዓጊብኪ ኸኣ ልዕሊ እዩ። ንቢንያም እንታይ ኢኻ ኢልካዮ? እንታይ ኢለዮ ደ? ኣታ ንገረኒ እንዶ። ብዛዕባይ እንታይ ኢኻ ኢልካዮ? ኣሃ፣ እቲ ብስራት ሒዙልኪ ክመጽእ እዩ ዝበልኩኺ። ኣበሲሩኪ ምሽ? እንታይ ክትረክብ ግን? ስለምንታይ? ኣታ ስለምንታይ? እንታይ ኢሉኒ ዲልኪ? ሶልያና፣ ንዕባ ዓኽ ገለ ኣይትበሊ። ዓኽ ኣይትበሃልኒ፣ ሕራይ ኣይትበሃልኒ። ክትፈልጥ ግን ርጉም ሓደ ሰይጣን ኢኻ እስኻ፣ ሕራይ? ንስኺ ኸኣ መልኣኽ ምሽ? እ? ንስኺ ኸ መልኣኽ? እ? ደሓን ግን ናይ ኢድካ ትስእን እንዲ መሲልካ? ናይ ኢድካ ተዘይሂበካ ሶልያና ኣይኮንኩን። ኣደይ ኣይወለደትንን። ሓሳዊት ሎቕማጽ። ብቐደሙ ኣፋ ደይትእክብ። ቢኒ፣ ብስምዒት ትገብሮ ነገር ኩሉ ብላሽ እዩ። ካብ ስምዒት ወጺኻ ናብቲ ሓቀኛ ለባም ቢንያም ተመለስ። ቁሩብ ጽንሕ ኢሉ፣ ድሕሪ ቁሩብ ግዜ ማለተይ፣ እቲ ናይ ብሓቂ ቢንያም ነዚ ሕጂ ስምዒታዊ ቢንያም ኮይኑ ዘሎ ክንዕቆ እዩ። ምንዓቕ ጥራይ ዘይኮነ ከዋርዶ እዩ። ኣየ ሳምሪ። ናይ ብሓቂ ስምዒት እኮ ምምዝዛን እዩ ዘጥፍእ። ሚዛናዊ ምዃን እዩ ዘስእን። ሚዛናዊ እንተዘይኮይንካ ከኣኒ ቅኑዕ ሓሳብ ክትሓስብን ዘየጣዕስ ነገር ክትፍጽምን ኣይትኽእልን ኢኻ። ቁሩብ ርግእ ኢልካ እንታይ እየ ዝገብር ዘለኹ በል። ኣብ ልዕሊ መን እየ ዝጭክን ዘለኹ ኢልካ ሕሰብ። ደሓር ከኣ ሕድገት ዝበሃል ዓቢ ነገር ኣሎ። ሰብ ብሕድገት እዩ ዝነብር። ቢኒ፣ እንዳሓደግካን እንዳተሓደገልካን ደኣ እምበር እንዳተጸባጸብካ ኣይንበርን እዩ። ቢኒ ሓወይ፣ ነቲ ዝሓድግ እኳ እዩ ዝሕደገሉ። እዋ፣ ካብ መዓስ ደኣ ቀሺ ተቐይርኪ ጓለይ? ወላ ቀሺ ምዃነይ የጸግመኪ እዩ ኖ? ኖ፣ እዚ ቀሺ ምዃንን ዘይምዃንን ኣየድልዮን እዩ። መጽሓፍ ቅዱስ ኣንቢብካ እትረኽቦ ቅዱስን ቅኑዕን ቃል እዩ። ሰብ ንኽትከውን ዝሕግዝ፣ ከም ሰብ ነብስኻ ከም እትሓክኽ ዝገብር ኣማእዛኒ ቃል እዩ። ጽቡቕ ኣለኽስ። እሞ ተግብሮ እታ ቢንያም ሓወይ፣ ንዓ በጃኻ ኪድ ደኣ። ኖ፣ ምኻድስ ይከዳኒ። ዋ፣ ኣንታ ቢኒ፣ እንታይ ኢልና ክንበሃል ጸኒሕና? ዋ፣ እንታይ ድዩ እቲ ምሕዳግ? ጽቡቕ ኣለኺ ዶ ክትብለኒ ዶ ይጸናሕካ? እወ፣ ሕጂ ግን ካብ ዝኸዳ ዘይክኸዳ ሓሻ። ብኸመይ? ክትከዳ ስለ ዝደለየት እኮ እያ ትጽበየካ ዘላ። በጃኻ ዘይከውን ኣይትዛረብ። ንዓኣ ክትከዳ እዩ ዝሕሻ። ኣይሕሻን እዩ። ከም ዘይሕሻ ገምጊመ እኮ ኣይከዳን እየ ዝብለኪ ዘለኹ። ብኸመይ? ብኸመይ ዶ? ኣብዚ ከብደይ ብዙሕ ከውፅኦ ዝደለኹ ነገራት እዩ ዘለኒ። ብዙሕ ዝበሃል ኣለኒ። ክዛረብ ተጀሚረ ኸዓ ሓንቲ ከይገደፍኩ ኩሉ እየ ክድርግሖ። ንሳ ኸዓ ኣይትፃወሮን እያ። ስለዚ ካብዚ ተጎዲኣ ኣላ ትብልዮ ዘለኺ ንላዕሊ ክትጉዳኢ እብለኪ ኣለኹ። ኣንታ ቢኒ፣ ዝጎድኣ ቃላት እሞ ንምንታይ ኢልካ ትዛረቦ? ክዝረብ ዘለዎ ስለ ዝኾነ እዛረብ። ቢኒ ሓወይ፣ መልሓስና ልጓም ተዘይጌርናላ ድላይ እያ ክትብል ትኽእል። ልጓም ናይ መልሓስና ኸኣ ኣብ ርእስና እዩ ዘሎ፣ ኣብ ኣእምሮና። ስለዚ ኣእምሮና እቲ ክበሃል ዘለዎ ጥራይ ከፍቅድ ዘለዎ። ደሓር ከኣ ንዕርቅን ሰላምን ኢልካ እንድሕር ተበጊስካ፣ ሕሕማቑ ገዲፍካ ነቲ ዘቀራርብ ጥራይ ኢኻ ትዛረብ። መልሓስ ዓጽሚ የብሉን፣ ግን ከ ዓጽሚ ይሰብር ክበሃል ኣይሰማዕካን ዲኻ? ስለምንታይ ብገዛእ ቃላትካ ዓጽሚ ኣፍቃሪትካ ትሰብር? ካብኣ ዘይተጸበኽዎ ነገራት እንድዩ ኣጋጢሙኒ ሳምሪ። ቢኒ ሓወይ፣ ምስ ዝኾነ ሰብ እውን እኮ ክትበኣስ ትኽእል ኢኻ። ኣብ ምብኣስ ጽቡቕ ነገር ስለ ዘየለ እውን ክትተሃራረም ትኽእል ኢኻ። እቲ ምትህርራም ዘኸትሎ ከቢድ ሳዕቤን እንተዘይኮይኑ ዝገድፎ ስምብራት የብሉን። ማለተይ ዝተረስዐ እዩ። ዝያዳ እውን መፋቐሪኻ ክኸውን ይኽእል እዩ። ስምብራት ሕማቕ ቃላት ግን ፈጺሙ ኣይሃስስን እዩ፣ ኣይርሳዕን እዩ። ስለዚ ምስ ረኸብካያ በጃኻ፣ በጃኻ ሕማቕ ቃል ከይትዛረብ፣ ኣሰንባሪ ዘረባ ከይትዛረባ። መጽሓፍ ሰማይ ፈረሰ። ንዛንታ ህይወት 3000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተምሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተምሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዕባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዑቕባሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። ኣንታ ቢኒ፣ ሰባት እኮ ሓሰውቲ እዮም። ዘይኮነ ኢሎም እምነትካን ኣተሓሳስባኻን ዝጠውዩ እዮም። ኣነ ኸኣ ርግጸኛ እየ። ሰብ ብዝበለካ ኢኻ ጉሂኻ እምበር፣ ንሶንያና ዘጉሂ ነገር ኣይረኸብካላን። ምኽንያቱስ፣ ንሳ ንዓኻ ከተሐጉስ እምበር ንዓኻ ከተጉሂ ፈጺማ ትዕጠቕ ሰብ ኣይኮነትን። We are sorry. The number you dialed is busy right now. ተቐበለና፣ ተቐበል፣ ተቐበል፣ ይንዓል። እንታይ ኮይኑ እዚ ኸ? እንታይ ተገይሩ እዩ እዚ? ሃሎ። ሄሎ ቢኒ። ኣንታ ዘይትገድፈኒ እንታይ ገይረካ እየ ንዓኻ? ምስኻ እኮ ወዲና ኢና። ወዲና ርዳእካ ድዩ? ወዲና ኢና። ቢኒ፣ ህድእ እንዶ በል። ሰሚዕካ እኮ እየ። ንስኻ ኸ ንዓይ ስምዓኒ ሕራይ። ዋ፣ እንታይ ኢኻ ክትብል ደሊኻ? ቀዳማይ ነገር፣ እቲ ናይ ነዊሕ ዕርክነትና ተወዲኡ ዝውዳእ ኣይኮነን። ኣታ ግደፈኒ እንዶ፣ ግደፈኒ፣ ግደፈኒ በጃኻ ኢለካ። ካልኣይ ነገር ከኣ፣ ነዛ ሰብ እዚኣ፣ ነዛ ሶልያና ትበሃል ሰብ ኣይትደውሉሉ በላ ሕራይ ዶ? ንዓይ ተዛሪበ ምስማዕ ኣብያትኒ፣ ኣቕቢጻትኒ እያ። ዘይትገድፈኒ እንታይ ገይረ እያ? ዋ ፈጺማ ዘይተቐብጽ ፍጥረት። ቅበጽ በላ ኮይስ። እንታይ? እንታይ ኢኻ ትብል ዘለኻ? ኣይትደውልሉ። ንሱ ብፍጹም ኣይደልየክን እዩ። ከማኺ ሕልና ዘይብሉ ሰብ ኣይኮነን በላ። ኮም በላ ቢኒ። ኣታ ሰብ ንዓ በጃኻ ኢለካ ኣፍካ ሓዘለይ። ኣንታ ንሳ እምበር ኢዳን እግራን ተሓዘለይ። እንታይ ዝገበርኩ ሰብ እየ ኣነ? ተረቢሸ እኮ፣ ተበጽቢጸ። ማይ ጋድ። እፍልንጭዋ ነንጭዋሲ ንዓይ። ኣሬ ሜዳን። ሶልያና፣ ኣዕዘኪ። ቶማስ ይበሃል። ቶማስ። ኣሬ። እንታይ ክበሃል ከኣለ ሕጂ እዚ? መን እዩ? እቲ ለቑማጽ ሓሳዊ መደናገሪ ዝኾነ ዓርክኻ ድዩ? ነዚ ነገር እዚ ኣሚንካ ኢኻ ጸገምካ ተተዓባቢ ዘለኻ ቢኒ? ተጋጊኻ። ቢኒ፣ እዚ እኮ ዘይገበሮ ገይረ፣ ዘይወዓልክዎ ውዒለ ኢሉ ዘደናግር መደናገሪ ሰብ እዩ። ናይ ዓለም መደናገሪ። ቢንያም፣ እንታይ ኢልካ? እንታይ ኢልካ? ኣይትደውለይ በላ ብለኒ ኣሎ። ሓሲብ። ሶልያና ፈጺሙ ኣይትድውለሉን እያ። ኣንቲ ከምኡ እንዶ ኣይትበሊ። እንታይ ኮይና ዘይትድውለሉ? ኣይድውለሉን እያ እንዳበልኩኻ፣ ፈጺማ እያ ትጸልኦ። ኣይምሰልኪ ሳምራዊት። ተረዲእኪ? ገርሂ ትኹን ሕራይ። ቢንያም፣ ብዛዕባ ሓደ ኣንዳዕዲዐ ዝፈልጦ ነገር ግርህቲ ትኹኒ ትበለኒ። እወ፣ ሕጂ እውን ግርህቲ ትኹኒ። ከመይ ጌርኪ ይድውለሉን እያ ትብልኒ? ኣብ ቅድሚ ዓይነይ እኮ እያ ደዊላትሉ። ኣታ ቢኒ፣ ብሓንሳብ እንዲና ዘለና። ደዊላትለይ እያ ዝብለካ ዘሎ እምበር፣ ኣበይ ዶ ክትድውለሉ ርኢኻ ኢኻ? ኖ፣ ኖ፣ ቅድሚ ሕጂ እየ ዝብለኪ ዘለኹ ሳምሪ። እንታይ ኮንኪ ኢኺ? ንሰብ እኮ ክትፈትዎ እምበር ክትኣምኖ የብልካን። እውይ ኣታ ቢኒ፣ እሞ ምስዚ ምሽሙሽ እዝስ ክትጥርጥራ? ሙሽሙሽ ሰብ እዩ ዝጽይቕ። ሙሽሙሽ ሰብ እዩ ኸኣ እከይ ተግባራት ዝፍጽም። ዝነዓካያ ጥንስ እኳ ዝበሃል። በስመ ኣብ ወወልድ መንፈስ ቅዱስ፣ በጃኻ ነዚ ዘረባ ጥፈሎ። ናበይ ገጸይ? ኣይጨነቐን እየ እዛ ጓለይ። እምበር ኩሉ እዚ ናይ ዓለም ጭንቀት እንዲ ኮይኑ። ኣነ ዘይተጨነቕኩ እሞ ክጭነቕ። እቲ ቀንዲ ቁም ነገሩ እኳ እሱ ኣይኮነን እምበር፣ እሱ እውን ኣጉሂኒ ኣሎ። ክላ ደሓን ደሓን ግደፍዮ። እንታይ ግደፍዮ? ብሓንሳብ ኮይንና ክንዛረቦ ደልየ። ኣንቲ ግደፍና እንዶ ኣነ ይዛረቦን እየ። ሓወይ ኣይጠዓየን። ፈጺሙ ኣይጠዓየን። እዛ ሰብ ገለ ገይራትሉ ኣላ። ደቁን ናብርኡን ዘጽልእ ገይራትሉ ኣላ። ዋይ ኣነ ሓወይ። እዋይ ሓወይ ጉድ ረኺቡ። ዋይ። እምበር ከምዚ ጌርካ ዶ ደኣ ገዛኻ የጽላእ እዩ? ገዛኻ ትገድፍ? ደቅኻ ትገድፍ? እዋይ ኣነ ሓወይ። ኣቲ እንታይ ይኸውን ኣማሲኡ? እዋይ ኣነ ሓወይ ከይሓመኒ ጥራይ። እዋይ ኣነ እንታይ እየ ድገብሮ? ሄሎ ሳምሪ። ሶሊ፣ ኣብኡ ኣለኺ? ካብኡ ደኣ ቀቢጸ እምበር፣ ሕጂ ክወጽእ እናበልኩ ደዊልክለይ። እሞ መጸኪ ኣለኹ፣ ጽንሕኒ። ኣለኹ ኣብቲ ጎልደን ፎርም። ሕጂ ክወጽእ እናበልኩ ኢኺ ደዊልክለይ። እሞ ኣብ ጥቓ ስራሕና እንድዩ፣ መጻኹ። ንበይንኺ ዲኺ ዋላ ክልቴኹም ኢኹም ትመጹ ዘለኹም? ውይ፣ መጸኪ ኣለኹ እንድየ ድብለኪ ዘለኹ ሶሊ። እሱኸ? በቃ ኣብዩ? ኣቕቢጹ? ደሓን፣ ደሓን። መጻኹ እሞ፣ መጻኹ። ሕራይ። ኣንታ ኣነ እንታይ እየ ዝገብረኪ? ወረ እንታይ እየ ዝገብረኪ ኣነ ንዓኺ? ጎይቶም፣ በጃኻ ግደፈኒ። ስለዝግሄር ክትገድፈኒ። ዋይ። እንታይ ግደፈኒ ደኣ? ኣብዚ ገዛ ድዩ ሓዳርኪ ዋላስ እቲ እንዳ ሓውኺ እዩ ሓዳርኪ? ኣንታ ጎይቶም፣ እንታይ እየ ገይረካ? ኣነ እምበር እንታይ ገይረኪ እየ ንዓኺ? ንርእሶም ዝርግርግ ኣትይዎስ ንዓና ኸዓ እዛ ሓዳርና ክዘርጉልና ደልዮም? ቢቲ ቢቶ ከእትውልና? ኣንቲ ግደፊ፣ ግደፊ፣ ግደፊ። ካብኡ ንላዕሊ ዝብለኪ የብለይን ኣነ። ኡፍ፣ ዋ። ኣኽ፣ ኣቲ ሳምሪ፣ ኣብ ምንቲ ምንታይ እዩ እዚ ኩሉ? ኣብ ምንቲ ምንታይ? ሶሊ፣ ሕጂ ምንጽርጻር ዘይኮነ ሓቅነት ክምርግጋጽ እዩ ዘድሊ። እንታይ ክትገብሪ ኢኺ ደዊልክሉ? ዋ፣ ኣንቲ ሳምሪ፣ ኣንዳ ኣንቲ ከም ዝበሎ ክፈልጥ ኢለ ደዊለሉ። እቲ ቅድሚኡ ኸ? ቅድሚኡ ኸኣ ምስኡ ከም ዝነበሩ ብሓደ ስለ ዝፈልጥ ምቕባል ኣብዩኒ ቴሌፎን። ኣራኽበኒ ክብሎ ኢለ ደዊለሉ። በቃ። ኣንቲ ስምዒ እንዶ። ረኺብክዮ ዶ? ኣንቲ ንዓኺ እንድየ ዝዛረበኪ ዘለኹ። እንታይ ኮንኪ ትም ትብሊ? ረኺብክዮ ዶ እኮ እየ ዝብለኪ ዘለኹ። ኣይረኸብክዎን። እሞ እንታይ ደኣ ክትገብሪ ውዒልኪ? ገለ እንተመጸ ኢለ ክጽበዮ ውዒለ ወደይ። እሞ ኣይመጸን? ኣይመጸን። በቃ ደገ ደጉ እዩ ዘሎ? እምቧ። ኣንቲ ከመይ ኢሉ እዩ ሰቢኡ? ብሓደ ግዜ ዶ ክንድዚ ምስባእ ኣሎ እዩ? ኣብ ሓደ ግዜስ ካብ ወኻርያስ ናብ ኣንበሳ ትቕየር? ጎይቶም፣ ስቕ በል፣ ስቕ በል ከይተዛርበኒ በጃኻ። ተዛረቢ ወይለ። ዝዝረብ ተለኪ ደኣ ተዛረቢ። ኣነ እኮ ሰቢኤ ኢለ። ከላ ትም በል። ካብ ሰቢኡ ትብል መሽሚሹ ግዳ ዘይትብል። ብምሽማሽ ቀደም ይምሽምሽ ነይሩ። ሕጂ ደኣ ስረ እንድያ ዓጢቑ። ቧእ። ኣብዛ ትሕቲ ቀምሻ እትያ ሸቖጥቆጥ ተብሎ ዝነበረት። ኪድ ብያ ኢሉ ደጉ ወፂኡ። ካብዚ ንላዕሊ ስብእነት እንታይ ደሊኺ? ስማዕ እሞ ስማዕ። ሰብኣይ ንደገ ዘይኮነ ዝወፅእ፣ ካብ ደገ እዩ ንገዝኡ ዝኣቱን ዝእቱን። እ? ገዝኡ ዘይኮነ ዝገድፍ፣ ገዝኡ እዩ ዘመሓድር፣ ገዝኡ እዩ ዘሰስን እብለካ ኣለኹ። ከምዚ ኸማይ። ኦይ፣ ደሓን ንሱስ። እሂ፣ ኣይትኣምንለይን ዲኺ? ሰብኣይ ንገዝኡ እዩ ዘእቱን ዝኣቱን ዶ ትብልዮ ኣለኺ? ኣነስ ጉንዲ ጎቲተ ዶ ንገዛ ይኣቱ ኣለኹን? ስምዒ እስኪ። እዚ ኩሉ ክትዘርብዮ ትውዕሊ ዘለኺ መን ዘምጽኦ ድዩ? ንዓኺ እየ። ደሓን ንሱስ ከኣ ትብልኒ? ከም ሓዊ ክጥንጥን ኣቢለኪ ክወጽእ ትደሊ ኣለኺ መስለኒ። ሓደ ሓደ ግዜ እኮ ከምኣ ምግባርክን ኣገዳሲ እዩ። እዚ ኢልካ ብሽክንክን ምባል ኣድላይ ኣይኮነን። ኣንታ ቁም ነገር እንዶ ተዛረብ። ካብዚ ዝብሎ ዘለኹ ቁም ነገር ዝዓቢ እሞ እንታይ ኣሎ እዩ? ስምኦን እኮ ፈትዩ ኣይኮነን ገዝኡ ገዲፉ። ከይፈተወ እዩ ርሒቑላ። ንሕስምቲ ሰበይቲ ትርሕቐላ። ሰብኣይ ምዃንካ ኸኣ ተርእያ። ኣንታ ሰብኣይ ቁም ነገር ብምስርሑ እዩ ስብእነቱ ዘረጋግጽ። ስብእነት ካብ ገዛኻ ምሽፋት ኣይኮነን። ትም በሊ። ሓደ ሓደ ግዜ የድሊ እዩ። መስመርካ ኸኣ የትሕዘካ እዩ። ኣበይ እሞ? ቀደም ዶ ገርሞ ኣይምኾነን። እዚ እኮ ቁሩብ ክሳብ ዝስዕርር ጸኒሑ። ኣብ ርእሱ ደይባ ሸይሸይ ኢላትሉ። ተረዲእዎ ኸኣ። ከምኡ ኢልካ ኸኣ ኣይንበርን ድዩ? በል ክትፈልጥ፣ ቀደም ደይኮነ ሕጂ እዩ ሓሚቑ። ሕጂ እዩ ንሕማቕ ተግባራት ዝፍጽም ዘሎ። እምበር ንሓዳርካ ምጽማም ደኣ ሕማቕ ድዩ? እቲ ዓቃልን ንፉዕን እኮ እዩ ንሓዳሩ ዝጽመም። እቲ በትኪ፣ እቲ ድርባይ እባ፣ መንፋዓት እዛ ሕጂ ገይርዋ ዘላ እያ። ኣቲ ሶሉ ሽኮር፣ ባዕሉ ምቕባል እንዳ ኣበየክስ ብመንገዲ እቲ ብዛዕባኺ ሕማቕ ዝዛረብ ዘሎ ሰብ ደዊልክሉስ ክቕበለኪ ትሓስቢ ኣለኺ? ኣዚኺ ተጋጊኺ በቃ። ኣታ ኣነ ደኣ ኩሉ ነገረይ ጌጋ። እንታይ ከጥዑይ ኣለኒ? ኣኽ፣ ፈጺምኪ ክትድውልሉ ኣይነበረክን ኣቲ ሶሊ። ምኽንያቱስ ነቲ ናትኪ ምድዋል ነቲ ብዛዕባኺ ዝብሎ ዘሎ መራጎዲ እኮ ዝኾኖ ዘሎ። ዓሻ እንዴት ሳምሪ? ብኹሉ ሸነኹ ይረኣኹዎን ኣገላቢጠ ሓሰብኩሉ። ስምዒ እንዶ፣ ቅድሚ ሕጂ ምስኡ ጀሚርኩም ኔርኩም ዲኹም? መጀመርያ ይበሃል ኔቲ ሳምሪ። እምበርከ? ኣቲ ሳምሪ ሓፍተይ፣ እዚ መታለሊ ደኣ ዝገበረ ገይሩ ግዳይ ክፍኣተ ግብሩ እንድዩ ክገብረኒ ሓሲቡ ነይሩ። ከመይ ማለት? በቃ፣ ከምቲ ንዓኺ ዝገበረኪ እዩ በቃ። ሶሊ፣ ኣነ ኣዝየ እየ ዝፈትወኪ። በጃኻ ኢለካ እስከ ዘይከውን ኣይትዛረብ። ኣይትፈትወኒ ኢኻ። ኣቲ ሶሊ፣ ከመይ ጌርኪ ከምኡ ትብሊ? ይፈትወኪ እምበር። ትላገጸሊ ኣለኻ ምሽ? ኣመና ደኣ እኮ ፈትወኪ። ኣመና። ምሽ ኣሎ ልዕሊ ዓቕሚ፣ ልዕሊ ነብሰይ ኣብሊጸ ፈትወኪ እቲ ሶለይ ሽኮር። ስማዕ እንዶ፣ ንትፈትዎ ሰብ ዶ ክትላገጸሉ ትደሊ ኢኻ? ኣቲ ሶሊ፣ ይላገጽ ኣይኮንኩን ዘለኹ ኣነ። ናይ ብልበይ፣ ናይ ልበይ። ኣነ ፈጺምካ ከም ዘይትፈትወኒ እየ ዝፈልጥ። ትፈትወኒ ኔርካ ተትኸውን ምሓለኻለይ እምበር፣ ከምዚ ትብሎ ዘለኻ እከይ ነገር ንኽፍጽም ኣይምደፋፋእኻንን። መኽበርካኒ እምበር ኣይመሕሰርካንን። ብኣፍካ የፍቅረኪ እባ ይፈትወኪ እባ እናበልካ ጸፍ ኣይትበለለይ ሕራይ። ኣቲ ሶሊ፣ ንስኺ ከካቢድክያ እምበር እዛ ጉዳይ ኖርማል እኮ እያ። እንታይ ደለዎ እዩ? ምሽ ዶ? ወላ ሓንቲ የብሉን። ንዓኻ ብጣዕሚ ቀሊል ነገር እዩ። በል ክትፈልጥ፣ ኣነ እዚ ነገር እዚ ድሕሪ መርዓ እምበር ቅድሚ መርዓ ዝትንከፍ ዝግበር ኮይኑ ይስምዓኒ። ተደሊኻ ግን ኣብተን ዝለመድካየን ኬድካ ክትገብር ትኽእል ኢኻ። ኦኬ? ኣነ ዕባ ከመይ እንታይ እያ እዛ ጓል እዚኣ? ያኸ እታ ነገር ኖርማል ኣይኮነትን። እንታይ ማራ ከቢዳታ? እኳ እንታይ ትብሊ ጓለይ? ወይ ዝበዓለገ። ብድሕሪኡ ኸ? ብድሕሪኡ ደኣ ቀርኑ ምስ ተወቕዐ ዓበድበድ ኢሉ። ዓበድበድ ይበል። ዕቡድ። ዕቡድ እዩ ዕቡድ። እንታይ ደኣ? ከምኡ እዩ። ብሓሶትን ጸለመን ሕንኡ ፈዲ ኣሎ። እዚ ደኣ ልክዕ ከምቲ ናተይ ዘይተጸበዮ እንድዩ ረኺቡ። ሕጅስ ሕንኡ ፈዲ ኣሎ ማለት እኮ እዩ። ስምዒ እንዶ። መኣስ እዩ ነስቤዛ ዶ ሓደ ዶ ክትብልኒ? እሞኸ? ክንደይ ይህበኪ ነይረ? እዋ። እሂ፣ እንታይ ኾንካ ደኣ ሕጂ ትሓተኒ ኣለኻ? ኣንቲ፣ ካብ ክንደይ ኢኻ ሂብካኒ ነይርካ ኢልካ ትሓተኒ ትብልኒሲ፣ ክንድዚኤ ኢልኪ ዘይትምልስለይ? እንታይ ይምላኣልኪ ዝለቓይባ ዘረባ? ኣይ ለቓይባ ዘረባ እንዲኻ ተምጽእ ዘለኻ ግዲ። ክንደይ ይህበኪ ነይረ ምባል ነውሪ ድዩ? ዘይዝሩብ ድየ ተዛሪበ? ስማዕ ጎይቶም፣ ክንደይ ከም ዝሃብካኒ ኣይጠፍኣካን። ኣይ ስለ ዝጠፍኣኒ ድየ ዝዛረበኪ ዘለኹ? ኣየ፣ ጎይትኦምሲ ክንደይ ከም ዝሃብካኒ ክጠፍኣካ? እሞ ድማ ገንዘብ። ወዮ እኳ ውሒድኒ ኢለካ ዝርቡን ዘይዝርቡን ተዛሪብካስ፣ ጎይትኦም ሰልዲ ክጠፍኣካ? እሞ ኸኣ ሰልዲ? ገለ ደኣ ክትብል ደሊኻ እምበር፣ ሽዑስ 200 ኢኻ ሂብካኒ። 200? ኮይኑወን 200 ወ። ከመይ ኢላ ጎዲሉ ጸኒሕኒ? ንምንታይ ድውጽእ ካልእ? እ? እንድዒ፣ ንምንታይ ከም ተውጽኦ እሞ እንታይ እፈልጥ ኣነ? እንታይ ዶ ተማኽረኒ ኢኻ እስኻ? ንኸምዝን ንኸምትን የውጽኦ ኣለኹ ኢልካ ተላዝበኒ ዲኻ? ጀሚርኪ ኸኣ ዘረባ። መሸም ንእሽተይ ነቓዕ ተረኺብኪ መትሓዚ የብልክን። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብዚ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ትምህርቲ ከመይ ውዒሉ ዘለኪ? ንፍዕቲ እዛ ጓለይ። ሴመይ ከ? እሙይ፣ ንዓይስ ምርዳእ ኣብየኒ። እየ ሴም ወደይ፣ እንተኾይኑ ደኣ ምርዳእ ኣብየካ፣ ንፉዕ እንዲኻ ግዲ። እንድዒ ስቕ ኢለ ዘይርድኣኒ። መምህርና እናተዛረበ እንከሎስ ዘይሰምዖ። ዋ፣ ድሕሪት ዲኻ ኮፍ ትብል ዘለኻ? ኖ፣ ኖ፣ ቅድሚት እምበር። ቅድሚት ተኾንካ ደኣ እሞ እንተኾይኑ መምህር እናገለጸ ደይትሰምዖ? ምስማዕ ደኣ ሰምዖ እኮ እየ። እንታይ ደኣ እሞ? ግን እናሰማዕኩ ከለኹስ እንታይ ከም ዝብል ዘሎ ዘይርድኣኒ። ኣንታ ሴም ወደይ፣ እንዳሰማዕካዮ? እወ፣ ንሱ እናገለጸ እንከሎስ ባባ ረኣየኒ። ኣንታ ሴም ወደይ፣ ብዛዕባ ትምህርትኻ ጥራይ ዘይትሓስብ? እሞ ባዕሉ እንድዩ ዝመጸኒ፣ ስቕ ኢሉ ዝክር ዝክር ይብለኒ። ሴም ወደይ፣ ኣብ ትምህርቲ ብዛዕባ ትምህርቲ ጥራይ እዩ ዝሕሰብ። መምህር ክገልጽ ከሎ ጽን ኢልካ ጥራይ ስምዓዮ። እሞ ኣነ እኮ ከምኡ እየ ዝደሊ፣ ግን ኣብየኒ። ማማይ፣ ወላ ንዓይ እኮ እንዳንበብኩ እንከለኹ ወላ እናጸሓፍኩ ብዛዕባ ባባ ይሓስብ። ወላ ንስኺ? እወ። ወያነ ደቀይ፣ ሳይሞን እንድዩ ዝብለኒ ዘሎ። ሽሻን ጓለይ፣ ክትመሃሩ ከለኹም ኣብ ትምህርቲ ኣቓልቦኹም ናብ ትምህርቲ ጥራይ ግበርዎ። ምሽ ሽሻን ጓለይ ዶክተር ክትኮኒ ኢኺ ትደልዪ? እወ። ሴመይ ከ? ኣነ ፕሮፌሰር እንድየ ክኸውን ዝደሊ፣ ሕጂ ግን ቀይረያ፣ ዳኛ እየ ክኸውን ዝደሊ። ዳኛ ኸኣ ጽቡቕ። ንምንታይ ግን ዳኛ ደኣ መሪጽካ? መታን ንዝተባእሱ ክዓርቕ። ጽቡቕ። ግን መን ተባእሱ ደኣ ርኢኻ ዲኻ? ንስኹም ባባን እንታይ ዲኹም ኮንኩም ዘለኹም? ዋ፣ ኣንታ ሴም ወደይ፣ ኣነን ባባኻን እኮ ኣይተባኣስናን። እንተኾይኑ ደኣ እሞ ባባ ዘይመጽእ ዘሎ? ብስራሕ ገይሹ ስለ ዘሎ። ሴም ወደይ፣ ሽሻን ጓለይ፣ ንስኹም ስቕ ኢልኩም ትምህርትኹም ጥራይ ግበሩ። ኣነ ናብታ ገይሽዋ ዘሎ ደዊለ ጥብ ኢሉ ከም ድመጽእ ክገብሮ እየ። ሕራይ ዶ? ሕራይ ማማይ። ኣቲ ሳምሪ፣ ኣነ ነዚ ሰብ እዚስ እንታይ እየ ክገብሮ ዘለኒ? እንታይ ክገብሮ ኣለኒ ማለት እዩ? እንታይ እሞ ክትገብሪ ኢኺ? እንዴ፣ ገለስ ክገብሮ ኣለኒ። ብኣይ ክጻወት፣ ዘይሽመይ ክበኒ? ሶሊ፣ ምስ ክፉእ ሰብ ምትህልላኽ ናብ ክፉእ ነገር ጥራይ ዘምርሓካ። ህልኽ ረብሓ የብሉን፣ ብጀካ ምትካኽ ድያ ትብል ነይራ ሓትነይ። እዋ፣ እንታይ ደኣ እሞ? በቃ ስቕ ክብል? ረስዕዮ እንዶ፣ ንዓቕዮ። ግዜ ዘይቀልዖ ሓቂ እኮ የለን። ሓሳዊ ኸኣ ኣይ ሰሙን ኣይ ሳልስቲ እዩ ዝፈኩስ። እንትርፎ ንግዚኡ ንሓዋሩ ዝተዓወተ ሓሳዊ ርኢናን ሰሚዕናን ኣይንፈልጥን ኢና። ኣቲ ንግዚኡ ኸ ትሳምሮ? ንግዚኡ እኮ እዩ ዘተኣኻኽለልካ። እቲ ናይ ግዚኡ ሓላፊ እዩ። በቲ ናይ ሓዋሩ ነገር ተገደስቲ ሶሊ፣ በጃኺ ኢለኪ፣ ደድሕሪ ንፋስ ኣይትጉየዪ። ሕጂ እንታይ ግበሪ መስለኪ? ንቢኒ ሶሪ በልዮ። ሶሪ በልዮ? እወ፣ እንታይ ደኣ? ርክብኩምን ፍቕርኹም እኮ ናብ ንቡር ክምለስ ኣለዎ። ንነገራት ከኣኒ ይቕሬታ ምባል ጥራይ ናብ ንቡር ዝመልሶ። እንታይ ስለ ዝበደልኩ እየ እሞ ሶሪ ክብሎ? እንታይ ስለ ዝገበርኩ እየ ይቕሬታ ክሓትት? ኣቲ ሶሊ፣ ይቕሬታ እኮ ዝበደለ ጥራይ ኣይኮነን ዝሓትት። እንታይ ደኣ? እቲ ሰላም ዝደለየ፣ ባእሲ፣ ቂም፣ ዕግርግር ዝጸልእ። ሳምሩ፣ ካብቲ ሓቂ ትርሕቂ ኣለኺ። ኣይረሓቕኩን። ትርሕቂ ኣለኺ እምበር። ሕራይ እስኪ ብኸመይ? ኣቲ ሳምሪ ሓፍተይ፣ ቀዳማይ ነገር እዚ ሰብ እዚ ዋላ ብዛዕባይ ሕማቕ ነገር ይበሎ፣ ንዓይ ሓቲቱ ከጻርዮ ነይርዎ ኣይነበሮን? ንዓይ ክሓትት ይግብኦ ዶ ኣይግብኦን? እዚ ደኣ እሞ ኣብቲ ንቡር ኩነታት ዝግበር እንድዩ ሶሊ። እንታይ ኣብ ንቡር ኩነታት ማለት? እንታይ ዘይንቡር ኩነታት ዶ ተፈጢሩ እዩ? ንዓይ እኮ ክሳብ ሕጂ ተሰጉዲሙለይ ዘሎ እምበር ሓንቲ ቃል ኣይተንፈሰለይን። ከምኡ ምግባር ግቡእ ድዩ? ግቡእ እዩ ሳምሪ? ወይ፣ ኣንቲ ሶሊ። ኣንቲ ሶሊ እንዶ ይትበልኒ። መልስለይ፣ ግቡእ ድዩ ይብለኪ ኣለኹ። ነዚ ደኣ እሞ እንታይ ሕቶ ደሊኽሉ? ግቡእ ኣይኮነን። እሞ እንታይ ደኣ እሞ ትብሊ ኣለኺ? እሱ ግቡኡ ዘይገበረስ ኣነ ከይደ ይቕሬታ ክሓቶ? ሶሊ፣ እቲ ዝለበመን ዝተብዐን እኳ እዩ ይቕሬታ ዝሓትት። ሶሪ ንምባል ከኣኒ ምጥማትን ምጽብጻብን ኣየድልዮን እዩ። ሕራይ እስከ ደሓን። ንዓይ ዲኺ ክኣምን ዘለዎ ንዕኡ? ንሱ ደኣ እሞ። እንታይ ንሱ ደኣ እሞ? ኣቲ ሶሊ፣ ነቲ ዝያዳ ዘእመኖ ይኣምን። ኩሉ ብዙሕ ዝተዛረበ ክእመን ኣለዎ? ኣነ ደይኮንኩን ኣካሉ? ኣነ ኣይኮንኩን ዶ ኣፍቃሪቱ? ሶሊ፣ እሱ እንኳ ዓርኩ እዩ። ዋላ ደኣ ሓሳዊ ይኹን እምበር፣ ንነዊሕ ብሓንሳብ ዝተጓዕዙ፣ ብዙሕ ናይ ሓባር ምስጢራትን ጉዳያትን ዘለዎም ኣዕሩኽ እዮም። ከምኡ ክብለኪ ከለኹ ግን፣ ኣብዚ ጉዳይ እዚ እሱ ሓቀኛ ማለት ኣይኮነን። ዳርጋ ከምኡ እዩ። ኣይኮነን። ከመይ ገይሩ ከምኡ ክኸውን? ዓርኩ እዩ። ንዕኡ እውን ክኣምኖ ክእል እዩ እንዲኺ ትብልኒ ዘለኺ ግዲ? እወ። ነዚ ሓሳዊ እዚ ከመይ ገይሩ ኣምኖ? እዚ እኮ ምድርን ሰማይን ኣጣቢቑ ዝሓድር ወስላት እዩ። እሞ ወስላት ክሳብ ምዃኑ ዝፈልጦ ግዜ ክወስደሉ ይኽእል እዩ። ንስኺ ግን ግዜ ከይወሰድኪ፣ ንሱ ሕተተኒ ወይ ከኣ ቅድም ዝበሎ ይንገረኒ ከይበልኪ ሓቅነትኪ ንገርዮ። ስቕ ኢሉ መታን ክሰምዓኪ ከኣ ሶሪ በልዮ ዝብለኪ ዘለኹ ሶሊ። እሞ እንታይ ኢኻ ትብለኒ ዘለኻ? ኣነ ኣልዒለልካ ከይከውን ዲኻ ሰጊእካ? መን ከምኡ ኢሉኪ? እሞ እንታይ ደኣ ትብል ኣለኻ? ዘረባኻ ከምኡ እዩ ዘስምዕ። ዎ፣ ኣቲ ሰበይቲ ተምጽኦ ኣለኪ። ትም በል በጃኺ ኢለኪ ግደፊ። ዋ፣ ከመይ ኢለ እየ ትም ዝብል? ኣሕሪቕካኒ እንዲኻ ግዲ። ዋ፣ ኣነ እንታይ ኣሕሪቐኪ ተውሳኺ? ኣብ ካልእ ኢኺ ሓሪቕኪ መጺኺ ስቕ ኢልኪ ኣብዚ ተርግፍለይ? ሕርቃንኪ ምስቲ ዘሕረቐኪ ሓውኺ ከይድኪ ውጽዮ። ኣውሪድለይ ዶ ጎይቶ? ኣንታ ጉድ እምበር ረኺበ። በቃ፣ ስለምንታይ ትሓተኒ ኢልካስ ክንዲ ዝፍንጭራዕ ኣሎ? ኦፍ፣ ወይ ኣነ። ሕጅስ ርእሰይ እኳ ጭድድ ኢለ። እዚ እኳ ዘይትሓሚ፣ ሓራም ኢለ ከማኺ ዝጥዒ ሰበይቲ ዘየላ። ባዕላቶም ዘለዎሲ እንታይ ክንዲ ዘጉህን ዘሕርቕን ኣለኪ? ብኸምዚ ትኸድዮ ዘለኺ ገና፣ ገና ክትሓሚ ኢኺ። ንዑ ዘጥዒ ገይሩ ንዓኺ ይሕመኪ። ጎይቶ፣ ሕማመይ ንስኻ ኢኻ። ብኣኻ እየ ዝሓምም ዘለኹ። ኣነ ዝሕመኪ? እወ፣ እስኻ። እወ። እወ። ኣነስ ኣሕማማይ ኮይነ? ኣንታ እወ ንስኻ። ብዝጠቅምን ዘይጠቅምን ወግሐ ጸብሐ ክትጨጭቐኒ ከለኻስ፣ እዝስ ኣይሕምምን ዶ? ንዓኻ እዝስ ኣይሕምምን ዶ? ኣይ፣ ኣይ፣ ኣንቲ ግደፊ፣ ግደፊ። ሃየ እንታይ ኣለዎ እዚ ዘረባ እዚ? ኣቲ፣ ኣነስ እባ የጥዒ፣ ኣነስ እባ የጥዒ። ዝተኣዘዝኮን ዘይተኣዘዝኮን ንቕርብ። እረ ከመይ ገይሩ እቲ ኣፍኪ ነዚ ዘረባ እዚ ኣውፂእዎ? ኦፍ፣ ጎይትኦም፣ ግደፈኒ። ግደፈኒ፣ ሕጂ ግደፈኒ፣ ካልእ ይኣኽለኒ። ስምዒ፣ ሓሚምኪ እንተለኺ ንዕናይ ኣብቲ ሕክምና ክወስደኪ። ገለ ፈውሲ ተረኺብክዎ። ስቕ ጥራይ በል። ስቕ እንተ ኢልካ እኮ ፈውሰይ እዩ። ስቕ በለለይ በጃኻ። ኣጆኻ፣ ኩሉ ነገር ሴፍ ክኸውን። እንድዒ በጃኺ ኢለኪ ኣይከኣልኩን ኣነስ። ንዕኦም እዞም ደቀይ ዲቪዛኹም ኣውፅዎም። ክንድረር እንዲና ኣራንሺ ከዓ ክቕርበልኩም እየ። ሕራይ? ኣራንሺ ደኣ መን ኣምፅልና? ዋይ፣ ኣይነበርኩኹም እንዴ? ኣሞኹም መፅያ ፀኒሓ። እሞ ብርኽቲ? እወ፣ ሙሉእ መዓልቲ ኣብዚ ውዒላ። ኣራንሺ፣ ባናና ሒዛትልኩም መፅያ ኣላ። መታን ትምህርቲ ክትነፍዑ ከዓ ፒሮ፣ ርእሳስ፣ መደምሰስ ሒዛትልኩም መፅያ ኣላ። ሕራይ ዶ? ማማይ፣ ኣነ እኮ ፍትው እየ ዘብላ። ሻንጓለይ ንሳስ ፍትው እንድያ ተብለኪ። ስዕም ኣብለይ ከኣ ኢላትኒ እያ። ንዕሞ መሰዓሙኒ። ሴሞን ደይከ ትፈትዋ ኢኻ ምሽ? እወ ፈትዋ። ኣውራ ኣውራ ግን ባባ እዩ ዝፈቱ። ባባ ደኣ ወላ ኣነ እኮ ፈትዎ እየ። ልዕሊ ባባ እየ ዝፈትዋ እኮ ኣይበልኩኻን። ማማየ፣ ባባ መዓስ ድዩ ዝመጽእ? ኣነ ኸዓስ ኣራንሺ ተበልክናስ ባባ ዝመጽእ መሲልኒ። እወ፣ ኩሉ ሻዕ እንዲ ባባ ኣራንሺ ዘምጽኣልና ነይሩ። ኣቲ ማማ፣ ወላ ንዓና ድዩ ጸሊእና? ዋይ፣ ኣንታ ሴም ወደይ፣ ንዓኹም ደኣ ተኾይኑ ክጸልኣኩም ኣይጸልኣኩምን እዩ። እንድሕር ዘይጸሊእና ደኣ እሞ እንተኾይኑ ዘይመጽእ? ክመጽእ እታ ሴም ወደይ፣ ምሽ ነጊረኩም፣ ገይሹ እዩ ደሎ ብስራሕ፣ ምሽ ኢለኩም? መዓስ እሞ እቲ ማማይ፣ መዓስ? ኩሉ ሻዕ ክመጽእ እዩ ዝብልና፣ ግን ከኣ ዘይመጽእ። ኣነ እኮ ድቅስ ምስ በልክና ኣይድቅስን እየ ነይረ፣ ኮቦርታ ተሸፊነ ስቕ እየ ዝብል ነይረ። ኣቲ ሽሻን ጓለይ። መታን ምጽእ ምስ በለ ክስዕማ ደልየ እኮ እየ። ማማየ፣ እንድሕር እሱ ዘይመጽእ ኮይኑ፣ ወላ ንሕና ዘይንኸዶ። ዋይ፣ ንሕና ደኣ ናበይ ኢልና ክንከዶ? ናብቲ ዘለዎ እንታይ ደኣ እሞ ክንገብር? ደሓን ሶም ደቂ፣ ደሓን ባዕሉ ክመጸና እዩ። ሎማይ እንዶ መተዓረቕ ነብላ፣ ምሽ ቅድም ንኽልቴኹም ኣይትባኣሱ እያ ትብለኩም ነይራ፣ ሕጂ ኸኣ ተባኢስና ኣለና ኣተዓረቕ ነብል እያ። ወይ ንሕና ክንብላ። ደሓን ዞም ደቂ፣ ደሓን፣ ደሓን፣ ደሓን ክንዕረቕ ኢና ኸኣ። ኣይተባኣስናን እኮ። ባእሲ ምሽ ሕማቕ እዩ። ባእሲ ደኣ ሕማቕ እወ። በቃ እሞ ተዓረቑ። ስምዒ፣ ቀዳማይ ነገር ቀስ ኢልኪ ተዛረቢ። ትሕት በሊ። ምዕባይ ሓውኺ ምዃነይ ዘክሪ። እወ ምዕባየ ኢኻ፣ ግን ብዕድመ ጥራይ ዘይኮነ ብኹሉ ምዕባየ ይኩን። ትማሰይ ኣለኺ ሓቀይ? ምጽራፍ ኣይኮነን፣ ብኹሉ ምዕባየ ይኩን ይብለካ ኣለኹ። ኣቲ ንዓኺ ደኣ ብምንታይ ከ ዘይዓብየኪ? ዕኮት፣ ብኹሉ እኳ እየ ዝዓብየኪ ንዓኺ ኣነ። ሕራይ ጽቡቕ፣ ኣነ እውን ብኹሉ ክትዓብየኒ እየ እደሊ። ግን ብኹሉ ትዓብየኒ እንተኾንካስ፣ እቲ ንዓይ ዝርድኣኒ ስለምንታይ ንዓኻ ዘይርድኣካ? እንታይ ዘይርድኣኒ ነገር ኣሎ? ቶማስ፣ ክብሪ ወላዲ ኣይተረድኣካን። ኦኬ፣ ንፍዕቲ። በሊ መሃርኒ እስከ፣ መሃርኒ በሊ። ክብሪ ወላዲ ገለ መለስ እንታይ ማለት እስከ መሃርኒ። ወይ ምሳኺ ዘሎ ሓንጎል እኮ። ፖው! ኣታ ኣይትላገጽ እንዶ፣ ኣነ ላገጽ ኣይኮንኩን ዘለኹ። ሶሪ ቶም ሓወይ፣ ምንኣስካ ብምዃነይ ጥራይ ከኽብረካ ከም ዘለኒ ይፈልጥ እየ። ደፊረካ ተኾይነ ሶሪ ቶም ሓወይ። ባቲ ኺዲ፣ ጫቑት። እንታይ ደኣ እታ? እንታይ ዝኣኽልን ጥሒነን ገለ መለ ገለ ዝበሃል? ኬፍ ዝሃበኪ ክዛረበ ጸኒሕክስ ሶሪ? ጉማማ። ስማዕ እንዶ፣ ንዓቢ ምሽ ኣይድፈርኒ ከተኽብሮ ኣለካ። ኣቲ በይ እሞ ትፈልጥዮ ንስኺ? ኣበይ ትፈልጥዮ? ዘይርድኣኪ? እሞ እቲ ዓቢ ኸ ነቲ ንእሽተይ ክጻረፎ ኣለዎ ማለት ድዩ? ጽቡቕ ኣብነት ዶ ኣይኮነን ክኾኖ ዝግባእ? ኣቲ መጻጽ፣ ስቕ ኢልኪ መጸጽጽ ኣይትበሊ ሕራይ። መጸጽጽ ኣይኮነን፣ ኩሉ ዘዝግብኦ ክገብር ኣለዎ። ኣቲ ቆልዓ ግደፍኒ እንዶ፣ ኸሊኒ እስከ። ሕራይ እሞ ደሓን፣ ኩሉ ንግደፎ። ብዛዕባ እቲ ቀንዲ ጉዳይና ንዛረብ። ኣቲ ዘዛርብ የብልናን እኮ እየ ዝብለኪ ዘለኹ። ጉዳይ ባባ ንዓና ዝምልከት ኣይኮነን። ጉዳይ ባባ ንዓና ዝምልከት ነገር ኣይኮነን። እዋእ፣ ጉዳይ ባባስ ንዓና ዝምልከት ኣይኮነን ትብል ኣለኻ? እወ። ቶማስ፣ ልዕሊ ዓቕሙ ዝኾነ ነገር እዩ ኣጋጢምዎ ዘሎ። ዋንታ ሓፍተይ፣ እንታይ ልዕሊ ዓቕሚ ኣጋጢሙኒ ኢልኪ? ንሱ ተዝነግረኒ ደኣ ንዓኻ እንታይ ዝሕትት ኣለኒ? እሞ ስቕ በሊ። ልዕሊ ዓቕሙ ዋላ ገለ መለ ኣይትበሊ። ልዕሊ ዓቕሙ ኣጋጢምዎ ተሎ ኸኣ ባዕሉ ውጻዮ። ባዕሉ ደምጽኦ እዩ፣ ባዕሉ ውጻዮ። ሕራይ? ባዕሉ ዝፈጠሮ ሽግር ንዓይ ዛረበኒ። እንታይ? እንታይ ኢኻ ትብል ዘለኻ? ባዕሉ ክጠሞ ንሕና ክንሕግዞ የብልናን? ኣጆኻ ክንብሎ ይግባእን ኣብ ጎኑ ደው ክንብል ኣይግባእን? ስምዒ ስምዒ፣ እዚ ጉዳይ እዚ ናትና ሓገዝ ይኹን ኣብ ጎኑ ደው ምባል ኣየድልየን እብለኪ ኣለኹ። እሞ እንታይ ኣጋጢምዎ ከም ዘሎስ ትፈልጥ ኢኻ ማለት እዩ? ኣቲ ስቕ ኢልኪ ሃለውለው ኣይትበሊ። ንገረኒ፣ እንታይ እቲ ነገር? እንታይ? እንታይ ክነግረኪ ደሊኺ እስከ ንገርኒ። እንታይ ክነግረኪ? እቲ ብዛዕባ ባባ ፈሊጥካዮ ዘለኻ። ኣነ ዝፈልጦ ነገር የብለይን። እዋእ፣ እንታይ ኢኻ መልሓስካ ተቐያየር 10 ሻዕ? ኣቲ በጣዕ ከየብለካ ሕራይ፣ መልሓሰይ ኣይቀያየርን እየ ኣነ። ተቐያየር ኣለኻ እምበር፣ ናህና ሓገዝ ዘድልዮ ምሽ ኣይኮነን ትብል ኣለኻ? ከመይ ጌርካ ሕጂ ኣነ ዝፈልጦ የብለይን ትብል? ሶል ማዓረይ፣ ከምዚ ኢልኪ ንማማ ዛይድ ከይትረኣያ። ዝኾነ ምልክት ኣብ ገጽካ ኣይተርእያ። ኣይ ሳምሪ ሓፍተይ፣ ፈቲኻ ዶ ኮይኑ? ውሽጥኻ ጽቡቕ ተዘየለ ኣብ ገጽካ ባዕሉ እዩ ዝወጽእ። ከመይ ገይረ እሞ ክሽፍኖ? ኖ ሶሊ፣ ሰብ እኮ ኣብ ከምዚ ዓይነት ፈታኒ እዋን እዩ ዝምዘን። ኣጆኺ፣ በርትዒ። ውሽጥኽን ደገኽን በበይኑ ግበርዮ። ሕራይ በል ደሓን፣ ሓይሊ ሃበኒ እምበር ዝኽእሎስ ኣይመስለንን። ከኣልዮ፣ ግድን ከኣልዮ። እዛ ሰበይቲ ሕማማ ኣኽላ። ኣብ ርእሲ ሕማማ ሕማም ከይኮና ሶሊ። ኣኽ፣ ካብ ናተይ ንላዕሊ ደኣ ናታ እንድዩ ከፊኡኒ ዘሎ ሳምሪ ሓፍተይ። እዚ ነገር ተሰሚዓቶ ሰብ ኣይትኸውን እያ። ልባ ሙሉቕ ክትብል እያ በቃ። ክትከደኒ እያ እዛ ሰበይቲ ሳምሪ ሓፍተይ። እሞ ንሱ ስለ ዝርድኣኒ እኮ እየ ክትፈልጥ የብላን ዝብለኪ ዘለኹ ሶሊ። ፕሊዝ። ዋእ። ትኹኒ። ዋእ። እንታይ ኾንኪ? ኣጆኺ። ቶማስ ንገረኒ። ኣይነግረክን እየ። ኣታ በጃኻ፣ እዚ ሰብኣይ ብጓሂ ገዲፍና ከይከይድ። ኣንታ ናበይ ዝኸይድ? ናበይ ዝኸይድ? ጓሂ እኮ ቀታሊ እዩ እታ ቶማስ ሓወይ። ደሓር ኣቦይ ኣቦይ ምባል ሓይሽ። ግደፍ በጃኻ፣ ሕጂ ንሓግዞ። በጃኻ ሕጂ ነድልዮ ኢና ንሕና። ንሰብ እኮ ኣብ እዋን ጸገሙ እምበር ኣብ ራህውኡ ወላ ሓንቲ ክትዓብሰሉ ኣይትኽእልን ኢኻ። ጓሂ ድዩ ዝቐትል? እዚ ገይርዎ ዘሎ ድዩ ዝቐትል? ቀስ ኢልና ክንርእዮ ኢና። ቶማስ ሓወይ በጃኻ፣ በጃኻ ደሓር ከይንጠዓስ። ኣይትበጥብጥኒ ሕራይ፣ ኣይትበጥብጥኒ። ካልኣይ መዓልቲ ብዛዕባ እዚ ጉዳይ እዚ ኣብ ቅድመይ ኮንኪ ክትዛረቢ ክልተ ዓይነ ከውጻኪ እየ። ናብ ድያ ዘላ እዚኣ። ኪዲ ሕጂ ኪዲ ውጺ፣ ኪዲ ቀጣይ፣ ኪዲ ውጺ። ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈ ዶ መማዕደኹ ክዋ፣ ክብደት ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪስዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣብሪስዮ ሲኦል ተቐሚጠ፣ ጉልባበይ ቀንጢጠ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርግ እናነበርካ፣ እንታይ ምንባር ጥራይ ደኣ፣ ኤርትራ እውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጥራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እሪ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኽቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም።